ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ሲኔማ ሰመረ ቀጥዑሙ ዝነቀለ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። መበል 12 መድረኹ ረጊጹ ዝርከብ ጂሮ ዲ ኢታልያ ሎሚ ሓሙስ 19 ግንቦት ተቐዳደምቲ ካብ ፓርማ ተበጊሶም ኣብ ጀነዋ ዝተዛዘመት ሰለስተ ዓቐበታት ዝሓቖፈት ናይ 204 ኪሎ ሜተር ርሕቐት ዘለዋ ውድድር እዮም ኣካይዶም። ኣካየድቲ ውድድር ጂሮ ዲ ኢታልያ ከምቲ ንቢንያም ግርማይ ክሳብ ምቁራጽ ውድድር ዘብጽሖ ማህረምቲ ከየጋጥም ኣብ ናይ ፖድዮም ዝግበሩ ጽምብላት ለውጥታት ከም ዘተኣታተወ ትማሊ ተዓዚብና ኢና። እቶም ኣካየድቲ ነቲ ብዕዉታት ክኽፈት ዝጸንሐ ሻምፔን ባዕሎም ከፊቶም ከዳልውሎም ብምኽኣሎም ገለ ካብቲ ኣብ 11 መድረኽ ዝተኣታተወ ምምሕያሽ እዩ። ኣብዛ ናይ ሎም መድረኽ ከም ማቲው ቫንደርፖል፣ ማግናስ ኮርት፣ ሌናርድ ካምና፣ ኦዊን ቦውማን፣ ላውሰን ክራዶክ፣ ቶም ዱሞሊን፣ ጆ ዶምብሮውስኪ፣ ቶማስ ዲጌንት፣ ናትናኤል ተስፋጽዮን ክዕወቱ ዝኽእሉ ተቐዳደምቲ እዮም ክትብል እያ ሳይክሊንግ ኣፕዴት 2 ዝተባህለት ማዕከን ዜና ብሽክለታ ግምታት ኣስፊራ። ኣውስትራልያዊ ናይ ሽኳ ተቐዳዳማይ ኣባል ክለብ ሎቶ ሶዳል ኢዋን ካሌብ ዛጊት ኣብዞም ዝሓለፉ 11 መድረኻት ዓወት ከመዝግብ ብዘይምኽኣሉ ኣተኩሩ ኣብ ቱር ደ ፍራንስ ንምግባር ካብዚ ውድድር ወጻኢ ኮይኑ ከም ዘሎ እያ ክለቡ ቅድሚ ምጅማር እቲ ውድድር ኣብ ወግዓዊ ገጻታ ኣስፊራ። ካብ ሕጂ ንደሓር ዘለዉ መድረኻት መብዛሕትኦም ናይ ዓቐብ ብምዃኖም ኢዋን ካሌብ ሓይሉ ዓቂቡ ኣብ ቱር ደ ፍራንስ ኣድማዒ ንክኸውን ካብዚ ውድድር ከም ዘግለለ ክለቡ ወሲኻ ገሊጻ። ኣብዛ ናይ ሎም መድረኽ 48 ነጥብታት እየን ነቶም ኣብ ናይ ኣንበሳ ዓቐብ ዝወዳደሩ ተቐዳደምቲ ተቐሪበናሎም። እዚ ማለት ድማ ኣብ ሰለስቲአን ናይ ዓቐብ ውድድራት ቀዳማይ ኮይኑ ዝዕወት 27 ነጥቢ ናይ ብሕቱ ይገብረን ማለት እዩ። ኣብ መበል 199 ኪሎ ሜተር ከም ማቲው ቫንደርፖል ዝርከቦም ሓሙሽተ ተቐዳደምቲ መጥቃዕቲ ፈጺሞም እኳ እንተነበሩ ከይጸኒሖም ኣብ ትሕቲ ቁጽጽር ዓባይ ጉጅለ ኣትዮም። ካብ 190 ኪሎ ሜተር ጀሚሩ ኣብ ዓባይ ጉጅለ ብርክት ዝበሉ መጥቃዕትታት ይፍጸሙ እኳ እንተነበሩ፣ ካብ ምጉባጥ ዓባይ ጉጅለ ግን ከምልጡ ኣይከኣሉን። ኣብ መበል 176 ኪሎ ሜተር ኣብዛ ዕለት መበል 36 ዕድሚኡ ዘኽብር ዝነበረ ኢጣልያዊ ኣሌክሳንድሮ ዲ ማርኪ ካብ ዓባይ ጉጅለ መጥቃዕቲ ፈጺሙ ንቕድሚት ተወንጪፉ። ኣብ መበል 167 ኪሎ ሜተር ኣሜሪካዊ ላውሰን ክራዶክ፣ ስጳኛውያን ሆርጌ ኣርካስን ዴቪድ ደላ ክሩዝን ካብ ዓባይ ጉጅለ ብምህዳም ኣሰር ዲ ማርኪ ስዒቦም። ኣብ መበል 147 ኪሎ ሜተር ትማሊ ሃዲሙ ዝወዓለ ቤልጁማዊ ድራይስ ዲ ቦንድት ዕድሉ ክፍትን ካብ ዓባይ ጉጅለ መጥቃዕቲ ፈጺሙ። ኣብ መበል 146 ኪሎ ሜተር ዝተፈላለየ መጥቃዕትታት ካብ ዓባይ ጉጅለ ክፍጸም ተራእዩ። ኣብ መበል 136 ኪሎ ሜተር ማቲው ቫንደርፖል፣ ሮይ ታራመ፣ ባኩ ሞሌማን ዊኮ ኬልደርማንን ዝርከብዋ 22 ዝኣባላታ ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ መበል 134 ኪሎ ሜተር ኣብ ካልኣይቲ ጉጅለ ዝነበሩ ኣሌክሳንድሮ ዲ ማርክን ድራይስ ዲ ቦንትን ብዓባይ ጉጅለ ተዋሒጦም። ኣብ መበል 129 ኪሎ ሜተር ኢጣልያዊ ዴቪድ ጋቡሮ ዝርከባ ሰለስተ ኢጣልያውያን ዝኣባላታ ካልኣይቲ ጉጅለ ተፈጢራ። ኣብ መበል 113 ኪሎ ሜተር ብዴቪድ ጋቡሮ ትምራሕ ዝነበረት ካልኣይቲ ጉጅለ ምስ ቀዳመይቲ ጉጅለ ተጸንቢራ። ኣብ መበል 107 ኪሎ ሜተር ኣብ ዝነበረት ናይ ዓቐብ ነጥቢ ሆላንዳዊ ባኩ ሞሌማ ቀዳማይ ብምእታው ትሽዓተ ነጥቢ ወሲዱ። ኣብ መበል 56 ኪሎ ሜተር ኣባል ኢንተርማርሸ ዋንቲ ጎበርት ሎሬንዞ ሮታ ካብ ቀዳመይቲ ጉጅለ መጥቃዕቲ ፈጺሙ ኣብ ቅድሚኡ ንዝነበረት ናይ ዓቐብ ውድድር ቀዳማይ ኮይኑ ብምእታው ትሽዓተ ነጥቢ ወሲዱ። ኢጣልያዊ ኣባል ኣልፔሲን ፈኒክስ ስቴፋኖ ኦልዳንን ሆላንዳዊ ኣባል ክለብ ጃምቦ ቪዝማ ሌምሬዘን ድማ ካልኣይን ሳልሳይን ብምእታው ብቐደም ተኸተል ኣርባዕተን ክልተን ነጥቢ ወሲዶም። ኣብ መበል 52 ኪሎ ሜተር ስቴፋኖ ኦልዳንን ሌምሬዘን ነቲ ኣቐዲሙ ኣህዲሙ ዝነበረ ኢጣልያዊ ሎሬንዞ ሮታ ብምጽንባር ሰለስተ ዝኣባላታ ቀዳመይቲ ጉጅለ መስሪቶም። ነዛ ቀዳመይቲ ጉጅለ ንምርካብ ዝተፈላለዩ መጥቃዕትታት ተኻይዱ። ኢጣልያዊ ዴቪድ ባለርን ኮሎምቢያዊ ሳንቲያጎ ቡትራጎ፣ ሆላንዳዊ ባኩ ሞሌማን ኣውስትራልያዊ ሉካስ ሃሚልተንን ንቀዳመይቲ ጉጅለ ንምህዳን ሓዳስ ካልኣይቲ ጉጅለ መስሪቶም። ኣብ 30 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኢጣልያዊ ሎሬንዞ ሮታ ቀዳማይ ብምእታው ደጊሙ ትሽዓተ ነጥቢ ክወስድ እንከሎ፣ ስቴፋኖ ኦልዳንን ሆላንዳዊ ሌምሬዘን ድማ ካልኣይን ሳልሳይን ብምእታው ኣርባዕተን ክልተን ነጥቢ ወሲዶም። ውድድር ንኽዛዘም 10 ኪሎ ሜተር ምስ ተረፎ ኣብ መንጎ ቀዳመይትን ካልኣይትን ጉጅለ ዝነበረ ናይ ግዜ ፍልልይ 40 ካልኢታት ጥራይ ነይሩ። ኣብ መወዳእታ ኣባላት ቀዳመይቲ ጉጅለ ኣብ መስመር ቅጽበታዊ ውድድር ተራኺቦም። ኢጣልያዊ ኣባል ኣልፔሲን ፌኒክስ ኦልዳኒ ስቴፋኖ ድማ ንውድድሩ ብ4 ሰዓትን 26 ደቂቕን 47 ካልኢትን ብምዝዛም ዕዉት መበል 12 መድረኽ ጂሮ ዲ ኢታልያ ኮይኑ። ኦልዳኒ ስቴፋኖ ኣብ ታሪኽ ጂሮ ዲ ኢታልያ ሳልሳይ ናይ መድረኽ ዓወት ዘመዝገበ ኣባል ኣልፔሲን ፌኒክስ ክኸውን በቒዑ ኣሎ። እዚ ዓወት ንኣልፔሲን ፌኒክስ ሻውዓይ ናይ ግራንድ ቱር ዓወታ ኮይኑ ኣብ ታሪኽ ሰፊሩ ኣሎ። ኣባል ኢንተርማርሼ ዋንቲ ጎበርት ሎሬንዞ ሮታ ድማ ካብ ዕዉት ስቴፋኖ ግዜ ከይከሰረ ካልኣይ ደረጃ ክሕዝ እንከሎ፣ ሆላንዳዊ ሌምሬዘ ድማ ብክልተ ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኦሎምፒካዊ መርሃዊ ቅዱስ ካብ ዕዉት ስቴፋኖ ኦልዳኒ ብ9 ደቂቕን 8 ካልኢታትን ድሒሩ መበል 67 ደረጃ ሒዙ ውድድሩ ዛዚሙ። ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ካብ ዕዉት ኦልዳኒ ስቴፋኖ ብ19 ደቂቕን 40 ካልኢታትን ድሒሩ መበል 144 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ስጳኛዊ ፔድሮ ኹዋን ሎፐዝ ብ51 ሰዓትን 19 ደቂቕን 7 ካልኢታትን ቀዳማይ ብምዃን ንጂሮ ዲ ኢታልያ 2022 ይመርሖ ኣሎ። ኮሎምቢያዊ ሪቻርድ ካራፓዝ ብ12 ካልኢታት ድሒሩ ካልኣይ፣ ጃኦ ኣልሜዳ ድማ ብተመሳሳሊ ግዜ ድሒሩ ሳልሳይ ደረጃ ሒዙ ኣሎ። ኦሎምፒካዊ መርሃዊ ቅዱስ ካብ መራሒ ብ44 ደቂቕን 37 ካልኢታትን ድሒሩ መበል 53 ደረጃ ክሕዝ እንከሎ፣ ናትናኤል ተስፋጽዮን ድማ ብ1 ሰዓትን 31 ደቂቕን 50 ካልኢታትን ድሒሩ መበል 96 ደረጃ ሒዙ ኣሎ። ኣብ ናይ ነጥቢ ኣርናው ዲማረ ብ185 ነጥቢ ሊላ ናይ ነጥቢ ማልያ ጌና ካብ ዝባኑ ኣየውረዳን። ኮሎምቢያዊ ፈርናንዶ ጋቬራ ብ99 ነጥቢ ካልኣይ፣ እንግሊዛዊ ማርክ ካቨንዲሽ ድማ ብ96 ነጥቢ ሳልሳይ ደረጃ ሒዙ ኣሎ። ኤርትራዊ ኣባል ኣንድሮኒ ጂጋቶሊ ናትናኤል ተስፋጽዮን ድማ ብ12 ነጥቢ መበል 46 ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ዲያጎ ሮሳ ብ83 ነጥቢ ቀዳማይ፣ ኦይን ቦውማን ብ69 ነጥቢ ካልኣይ፣ ሌናርድ ካምና ድማ ብ43 ነጥቢ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ26 ነጥቢ ሻውዓይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ፔድሮ ኹዋን ሎፐዝ ብ51 ሰዓትን 19 ደቂቕን 7 ካልኢታትን ቀዳማይ ብምዃን ጻዕዳ ማልያ ጌና ኣውሒስዋ ኣሎ። ጃኦ ኣልሜዳ ብ12 ካልኢታት ድሒሩ ካልኣይ፣ ቲመን ኣሮንስማን ድማ ብ1 ደቂቕን 27 ካልኢታትን ድሒሩ ሳልሳይ ደረጃ ሒዙ ኣሎ። ናትናኤል ተስፋጽዮን ብ1 ሰዓትን 31 ደቂቕን 50 ካልኢታትን ድሒሩ መበል 30 ደረጃ ሒዙ ኣሎ። ብጋንታ ኢንተርማርሼ ዋንቲ ጎበርት ብ53 ሰዓትን 49 ደቂቕን 23 ካልኢታትን ቀዳመይቲ። ቦራ ብ2 ደቂቕን 52 ካልኢታትን ድሒራ ካልኣይቲ፣ ባሕሬን ድማ ብ7 ደቂቕን 7 ካልኢታትን ድሒራ ሳልሳይ ደረጃ ሒዛ ኣላ። መበል 13 መድረኽ ጂሮ ዲ ኢታልያ ጽባሕ 20 ጉንበት ተቐዳደምቲ ካብ ሳን ሬሞ ተበጊሶም ኣብ ኩዌኖ ትዛዘም ተረርቲ ዓቐበታት ዝሓቖፈት በዳሂት ናይ 150 ኪሎ ሜተር ርሕቀት ዘለዋ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ጂሮ ዲ ኢታልያ ኣብ ዝፍጸም ብምክትታልኩም ደጊመ የመስግን። ብወገነይ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።